ስገመይ ጎጎ ናይ ኣደይ ግርም ሰሪሕለን ጸሊም ኮኾብ ጅግና በዓል ስረ ኣብነት ናይ ጻዕሪ በዓል ድርብ ተውለ በዓል ሙሉእ ሓሞት ወዲ ኤረይ ሓየት ብሓጎስን ደስታን ህዝበይ ኣመርቂንካያ ብታሪኽ ቅያኻ ዓለም ኣቃኒኻያ። ኣታ ሓባሲ ንብዓት ኣታ ደባሲ ሃገር ኣታ ዘይትጠልም ኤሪትራዊ ኣፍሪቃዊ ጸሊም ቢንያም ብርክሊሎ ተስፋ ዝወለዶ ኣቤት ራእይ ዓይኒ ንስሪ ኣግዚምካና ዓቢ ክብሪ። He's a hero to his nation. ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ መበል 16 መድረኽ ቱር ደ ፍራንስ ዝድህስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ናይ መወዳእታ ሰሙኑ በጺሑ ዝርከብ ቱር ደ ፍራንስ ሰሉስ 22 ሓምለ ካብ ናይ ሓደ መዓልቲ ዕረፍቲ ተመሊሱ 171.5 ኪሎ ሜተር ብዝርሕቀታ መበል 16 መድረኹ ኣካይዱ። እዛ መድረኽ ዘይከም ዝሓለፉ መድረኻት ሓንትን ናይ ሆርስ ካታጎሪ ዓቐብ ዘለዋን ኣብ መዛዘሚ ሕንጻጽ ንተቐዳደምቲ ትጽበዮም ዓቐብ ቨንቱ ኣብ ቅድሚት ተሰሪዓትሎም። ናይ ሆርስ ካታጎሪ ዓቐን ዘለዋ ዓቐብ ቨንቱ 15.6 ኪሎ ሜተር ዝርግሐ ዘለዋን 8.7 ሚእታዊት ምንቅዕራር ዘለዋ ኣብ ናይ ግዜ ውድድራት ፍልልያት ክትፈጥር ወይ ድማ ፍልልያት ከተግፍሕ ትጽቢት ዝተገብረላ ዓቐብ እያ። ብዘይካዚ ኣብዛ መድረኽ ኣብ መበል 112.4 ኪሎ ሜተር 20 ነጥቢ ዝርከባ ናይ ኢንተርሚድየት፣ ኣብ መወዳእታ ድማ ንቀዳማይ 30 ነጥቢ ዝቐረበት መድረኽ እያ። ናብዚ ውድድር ካብ ዝኣተዋ ክለባት ዛጊት ሸሞንተ ክለባት ጥራየን ምስ ምሉኣት ተቐዳደምተን ተሪፈን። ስሎቬንያዊ መራሒ ታደይ ፖጋቻ ኪንዮቲ ንቲም ቪዝማ ብብቕዓቱ ዝስዕራ ዘሎ ዘረባታት እናደርበየ እውን ኣብታ ጋንታ ርግኣት ከም ዘይፍጠር እናገበረ ስነ ኣእምራዊ ኲናት እውን ወሊዕላ እዩ። እዚ ክኸውን ዝኸኣለ ኣብ መበል 15 መድረኽ ዮናስ ቪንጌጋርድ ካብ ደቂ ጋንቱ ተነጺሉ ብምንባሩ ብምኽንያት ዝተወሰነ ምትንኻፋት ወዲቑ። ኣብዚ ግዜ ቲም ቪዝማ ኣባላት ልኢኻ ከተሰንዮ ትጽቢት እናተገብረላ ብሰለስተ ተቐዳደምታ ዎንት ቫን ኣርት፣ ቪክቶር ካምፔናርትስን ማቲዮ ጆርጊንሰንን ኣብ ብሬክ ኣወይ ተራእያ። ፖጋቻ ድማ ንተግባራት ቲም ቪዝማ ድማዩ ክነቅፍ ተሰሚዑ። ፖጋቻ ኣብ መግለጺኡ ቲም ቪዝማ እንታይ ዓይነት ስልቲ ይጥቀሙ ኣለዉ ኣይርድኣንን እዩ። ምትራፍ ቪንጌጋርድ ምስ ፈለጥና ንቲም ዌለንስ ተሪፎም ዘለዉ ተቐዳደምቲ መታን ከርክቡና ነዚ ሕላ ኢለዮ። ኣነ ኣብ ቦታ ጆናስ እንተዝህሉ ኣብ ናይ ጋንታ ድራር እቲ ዘይሕጉስ ተቐዳዳማይ ኣነ ምኾንኩ ነይረ ክብል ቀሊል ዝመስል ግን ድማ ኣብ ቲም ቪዝማ ምግምማዕ ከምጽእ ዝኽእል መብርሂ ሂቡ። ቪንጌጋርድ ንመግለጺ ፖጋቻ መልሲ ክህበሉ ኣብ ዝተሓተተሉ ድማ እቲ ሓቂ በጨቕ ከብሎ እዩ ተሰሚዑ። ፖጋቻ ካባይ ንላዕሊ ንጋንታና እዩ ዝነቅፍ ዘሎ። ድሕሪ ምውዳቐይ ኣብ ድሕሪት በይነይ ተሪፈ። ዳይሬክተር ስፖርት ጋንታና ንምትራፈይ ተረዲኦም ንድሕሪት ክልተ ወይ ድማ ሰለስተ ኣባላትና ካብ ብሬክ ኣወይ ኣትሪፎም ናባይ ክሰዱ ነይርዎም። ብዛዕባ እዚ ግን ድሒርና ክንዛረብ ኢና ክብል ብተግባራት ክለቡ ከም ዘይተሓጎሰ ገሊጹ። ኣብ መበል 16 መድረኽ እቲ ዝዓበየ ዜና ዝነበረ ምእላይ ሆላንዳዊ ማቲው ቫንደርፖል ካብዚ ውድድር እዩ። ኣብ ዝሓለፉ መዓልታት ናይ ሰዓል ምልክታት ክረኣዮ ዝጸንሐ ቫንደርፖል ብሓካይም ድሕሪ ዝተገብረሉ መርመራ ኒሞንያ ከም ዝሓመመ ድሕሪ ምርግጋጽ እዩ ካብዚ ውድድር ክእለ ብሓካይም ጋንታ ተሓቢርዎ። ኣልፔሲን ኣቐዲማ ንያስፐር ፊሊፕሰን ምስኣና ዝዝከር ኮይኑ፣ ኣብዛ መድረኽ ድማ እቲ ወሳንን ፍልያት ፈጣርን ተጻዋትያ ማቲው ቫንደርፖል ከሲራ። ስለዚ እዛ ጋንታ ኣብ ተሪፎም ዘለዉ መድረኻት እዚ ክትብሎ ኣጸጋሚ ብዝኸውን ዕላማ እያ ክትጻወት። ቫንደርፖል 210 ነጥቢ ሒዙ ተኣልዩ ብምህላዉ፣ 169 ነጥቢ ኣኪቡ ዝርከብ ቢንያም ግርማይ ኣብ ናይ ነጥቢ ውድድር ናብ ሳልሳይ ተርታ ደይቡ ኣሎ። ኣብዛ መድረኽ ክልተ ግዜ ዘውዲ ሻምፒዮን ዓለም ዝደፍአ ፈረንሳዊ ኣባል ቱዶር ጁልያን ኣላፊሊፕ መበል 800 ናይ ፕሮፌሽናል ጸወቱ ዘካይደላ መድረኽ እያ። ነዛ መድረኽ ስሎቬንያዊ ታደይ ፖጋቻ ክዕወተላ እዩ ዝለዓለ ግምት ረኺቡ። ንፖጋቻ ተኸቲሎም ድማ ዮናስ ቪንጌጋርድ፣ ፍሎሪያን ሊፖቪትስ፣ ኦስካር ኦንሊ፣ ፌሊክስ ጋል፣ ፕሪሞዝ ሮግሊች፣ ሌኒ ማርቲነዝ፣ ቲመን ኣረንስማን፣ ሃላንድ፣ ቶቢያስ ጆንሰን፣ ኬቨን ቫኮሊንን ዕዉታት ናይዛ መድረኽ ክኾኑ ዝተገመቱ ተቐዳደምቲ ነይሮም። ጸወታ ምስ ፈለመ ኣቐዲሙ መጥቃዕቲ ዝፈተነ ቤልጅማዊ ኣባል ቲም ቪዝማ ዎንት ቫን ኣርት እዩ። ድሕሪ ዝተወሰነ ምጉጽጓጽ ኣብ ዓባይ ጉጅለ ኣብ 18 ኪሎ ሜተር ንኣባላት ቱዶር ኦስትርያዊ ማርኮ ሃለርን ስዊዘርላንዳዊ ማርክ ሂርሺ ንቤልጅማዊ ኣባል ኣልፔሲን ሳንድሮ ማዩሩሰን ዝሓዘት ቀዳመይቲ ጉጅለ ኣብ ቅድሚት ተመስሪታ። ኣብ 24 ኪሎ ሜተር ፈረንሳዊ ጁልያን ኣላፊሊፕ ነዛ ጉጅለ ንምርካብ ኣብ ዘካየዶ ስካቶ ኣይሰለጦን፣ ዓባይ ጉጅለ ክትሰዶ ፍቓደኛ ኮይና ኣይጸንሐትን። ኣብዛ መድረኽ ዓባይ ጉጅለ ልዕሊ ዝኾነ መድረኻት ብመጥቃዕትታት ዝተረበሸትሉ መድረኽ ኣካይዳ። ከም ቲም ዌለንስ፣ ቪክቶር ካምፔናርትስ፣ ቤን ሄሊ፣ ኣሌክስ ኣራምቡሩ፣ ማውሮ ሽሚድ፣ ኖርዌጃዊ ቶቢያስ ፎስ፣ ሉክ ፕላፕ፣ ማይክ ቲዩኒሰን፣ ፍራንክ ቫንደርብሮክ፣ ኒልስ ፖሊት ካብቶም መጥቃዕትታቶም ብዓባይ ጉጅለ ዝተገጠ እዩ። ኣብ 75 ኪሎ ሜትር 34 ተቐዳደምቲ ዝሓቖፈት ጉጅለ ካብ ዓባይ ጉጅለ ተፈልያ ኣንፈታ ናብ ቀዳመይቲ ጉጅለ ጌራ። ኣይጸንሐትን ድማ ንቀዳመይቲ ጉጅለ ቀልጢፋ ሓዊሳ ጉዕዛ ቀጺላ። እዛ ጉጅለ ንከም ኣየርላንዳዊ ቤን ሄሊ፣ ሆላንዳዊ ቲመን ኣረንስማን፣ እስጳኛዊ ኤንሪክ ማስ፣ ቤልጁማውያን ኢላን ቫን ዊልደር፣ ቪክቶር ካምፔናርትስ፣ እስጳኛዊ ማርክ ሶለር፣ ኣሌክስ ኣራምቡሩ፣ ፈረንሳውያን ፓቨል ሲቪኮቭ፣ ጁልያን ኣላፊሊፕ፣ ማቲዩ ቡርጋውዱ፣ ሉዊስ ባረ፣ ካናዳዊ ማይክል ውዱስ፣ ስዊዘርላንዳዊ ማርክ ሂርሺ፣ ብሪጣንያዊ ፍረድ ራይት፣ ኢጣልያውያን ማቲዮ ቲሬንቲን ሲሞኔ ቬለስኮን፣ ከምኡውን ኖርዌጃዊ ዮናስ ኣብርሃምሰንን ዝኣመሰሉ ተቐዳደምቲ ዝጠርነፈት እያ። ኣብ ድሕሪት ዓባይ ጉጅለ ድማ ዩናይትድ ኣራብያን ኤምሬትስ ትቕልስ ኣላ። ኣብ 87 ኪሎ ሜትር ጆናታን ሚላንን ቢንያም ግርማይን ከካይድዎ ዝሓሰቡ መጥቃዕቲ እውን ኣይሰለጠን። ዓባይ ጉጅለ ቀልጢፍያ ጎርቢ ኮይናቶም። ኣብዚ ርሕቀት ቀዳመይቲ ጉጅለ ንዓባይ ጉጅለ ናይ 3 ደቓይቕ ናይ ግዜ ጋጋ ኣንጺፋትሎም። ኣብ 106 ኪሎ ሜትር ኣባላት ቀዳመይቲ ጉጅለ ኣብ ክልተ ተገሚዖም። ካብታ ልዕሊ 37 ተቐዳደምቲ ዝጠርነፈት ጉጅለ ድማ ሆላንዳዊ ቲመን ኣረንስማን፣ እስፓኛዊ ኤንሪክ ማስ፣ ፈረንሳዊ ጁልያን ኣላፊሊፕ፣ ሆላንዳዊ ፓስካል ኢንክሆርን፣ ኢጣልያዊ ማቲዮ ትሬንቲን፣ ሲሞኔ ቬለስኮን ካብታ ኣብ ቅድሚት ዝነበረት ጉጅለ ቆሪጾም ናይ በይኖም ሓዳስ ቀዳመይቲ ጉጅለ መስሪቶም። ኣብ 11 ኪሎ ሜትር ኣብ ቀዳመይቲ ጉጅለ ዝነበረ ሆላንዳዊ ፓስካል ኢንክሆርን ካብታ ቀዳመይቲ ጉጅለ ተሪፉ። ቁጽሪ ኣባላት ቀዳመይቲ ጉጅለ ድማ ናብ ሸውዓተ ወሪዱ። ኣብ 112.4 ኪሎ ሜትር ንዝነበረት ናይ መንጎ ቅጽበታዊ ውድድር ካብ ቀዳመይቲ ጉጅለ ዮናስ ኣብርሃምሰን ቀዳማይ ኣትዩ 20 ነጥቢ ወሲዱ። ፈረንሳዊ ፓቨል ሲቪኮቭ ካልኣይ 17፣ ኢጣልያዊ ማቲዮ ትሬንቲን ድማ ሳልሳይ ኣትዩ 15 ነጥቢ ወሲዱ። ኣብ 123 ኪሎ ሜትር ሸውዓተ ዝኣባላታ ቀዳመይቲ ጉጅለ ንከም ቤን ሄሊ፣ ፓቨል ሲቪኮቭ፣ ማርክ ሶለር፣ ቪክቶር ካምፔናርትስ፣ ቶማስ ኩችንስ፣ ማርኮ ሃለር፣ ማርክ ሄርሺት፣ ማቲው ቡርጋውዱ፣ ማይክል ውዱስ፣ ኣርናው ዲላይ ዝኣመሰሉ ተቐዳደምቲ ጠርኒፋ ንዝነበረት ካልኣይቲ ጉጅለ ናይ ደቂቕን 30 ካልኢትን ዓባይ ጉጅለ ድማ ናይ 6 ደቃይቕ ናይ ግዜ ጋጋ ኣንጺፋትሎም። ካብ ሸውዓተ ዝኣባላታ ቀዳመይቲ ጉጅለ ብብዝሒ ናይ ፕሮፌሽናል ዓወታት ኣብ ቅድሚት ዝስራዕ እቲ 44 ዓወታት ዘለዎ ጁልያን ኣላፊሊፕ እዩ። ኣብ 136 ኪሎ ሜትር ካብ ቀዳመይቲ ጉጅለ ዝተረፈ ብሪጣንያዊ ፍረድ ራይት ምስ ካልኣይቲ ጉጅለ ተሓዊሱ። ካልኣይቲ ጉጅለ ብሻምፒዮን ሆላንድ ፓስካል ኢንክሆርን እናተቐለሰት ንቀዳመይቲ ጉጅለ ንምርካብ ኣብ ሓያል ስራሕ ተጸሚዳ። ጸወታ ንኽዛዘም 17 ኪሎ ሜትር ምስ ተረፎ ቀዳመይቲ ጉጅለ ንሲሞኔ ቬለስኮ፣ ስጳኛዊ ኤንሪክ ማስ፣ ፈረንሳዊ ጁልያን ኣላፊሊፕ፣ ሆላንዳዊ ቲመን ኣረንስማንን ሒዛ ተሪፋ። ጸወታ ንኽዛዘም 15 ኪሎ ሜትር ምስ ተረፎ ሲሞኔ ቬለስኮ ካብ ቀዳመይቲ ጉጅለ ተሪፉ። ድሕሪ 1 ኪሎ ሜትር ስጳኛዊ ኣባል ሞቪስታር ኤንሪክ ማስ ካብ ቀዳመይቲ ጉጅለ በቲኹ። ኣብ ዓባይ ጉጅለ ድማ ኣባላት ቲም ቪዝማ መሪሕነት ናይታ ጉጅለ ተረኪቦም። ጸወታ ንኽዛዘም 12 ኪሎ ሜትር ምስ ተረፎ መራሒ ኤንሪክ ማስ ንቲመን ኣረንስማን ሆይላን ኣላፊሊፐን ናይ 22 ካልኢት፣ ንሲሞኔ ቬሌስኮ፣ ቫለንቲን ፓረት ፔይንትረን ናይ ደቂቕን 27 ካልኢትን፣ ንቤን ሄሊ፣ ማይክል ውዱስ፣ ሳንቲያጎ ቡትራጎ፣ ኢዋን ኮስቲዩ ዝሓዘት ጉጅለ ናይ ደቂቕን 33 ካልኢትን፣ ንዓባይ ጉጅለ ድማ ናይ 4 ደቂቕን 41 ካልኢትን ናይ ግዜ ጋጋ ኣንጺፉሎም። ዎንት ቫን ኣርት ኣብ ዓባይ ጉጅለ ስርሑ ኣብ ዝወደአሉ ጉላመ ማርቲንን ቤን ኦኮነርን ካብ ዓባይ ጉጅለ ተሪፎም። እስጳኛዊ ተቐዳዳማይ ኣብ ቱር ደ ፍራንስ ናይ መድረኽ ዓወት ካብ ዘይጓናጸፍ 2 ዓመታት ተቖጺሩ ኣሎ። ናይ መወዳእታ እስጳኛዊ ናይ መድረኽ ዓወት ዝተጓናጸፈ ኣባል ኢኒዮስ ካርሎስ ሮድሪገዝ ቅድሚ 2 ዓመታት እዩ። ኣብ ቅድሚት እናመርሐ ዝርከብ ኤንሪክ ማስ ነዚ ታሪኽ ዝቕይረሉ ዕድል ኣብ ቅድሚኡ ኣሎ። ጸወታ ንኽዛዘም 11 ኪሎ ሜትር ምስ ተረፎ ዓባይ ጉጅለ ምስ 15 ተቐዳደምታ ተሪፋ። ኣብዚ ርሕቀት ካብ ቲም ቪዝማ ሳይሞን ያተስ፣ ካብ ዩናይትድ ኣራብያን ኤምሬትስ ድማ ዕዉት መበል 15 መድረኽ ቲም ዌለንስ ካብ ዓባይ ጉጅለ ተሪፎም። ምስ ዝሃረመት ጉጅለ ውዒሉ ናብ ዓባይ ጉጅለ ምስ ተመልሰ ንፖጋቻ ጨና ዝኾኖ ፓቨል ሲቪኮቭ ምስታ ጉጅለ ነዊሕ ኣይቀጸለን። ዮናስ ቪንጌጋርድ ኣብ ዓባይ ጉጅለ ብወዲ ጋንቱ ኣሜሪካዊ ሴፕኩስ እናተሓገዘ ንፖጋቻ ከጥቅዓላ ዝኽእል ልክዓዊት ግዜ ዝጽበ ዘሎ ይመስል። ቤን ሄልን ሳንቲያጎ ቡትራጎን ናብ ካልኣይቲ ጉጅለ ኣብ ዝተሓወስሉ ጁልያን ኣላፊሊፕ ካብ ካልኣይቲ ጉጅለ ተሪፉ። ጸወታ ንኽዛዘም 7 ኪሎ ሜትር ምስ ተረፎ ዮናስ ቪንጌጋርድ ስካቶ ገይሩ። ፖጋቻ ኣብ ተጠንቀቕ ጸኒሑ ንመጥቃዕቲ ቪንጌጋርድ ኣፍሺልዎ። ኣባል ቲም ቪዝማ ቲኤስ ቤኖት ኣብ ቅድሚት ጸኒሑ ቪንጌጋርድ ተወዲቡ ዳግማይ መጥቃዕቲ ዘካየደሉ መንገዲ ንምፍጣር ኣብ ቅድሚት ጸኒሑ ክውጥጦ ጀሚሩ። ጸወታ ንኽዛዘም 6.8 ኪሎ ሜትር ምስ ተረፎ ቪንጌጋርድ ካልኣይ በርቃዊ መጥቃዕቲ ኣካይዱ። ፖጋቻ ሕጂ እውን ንቪንጌጋርድ ዝኸውን እኹል መልሲ ቀሪቡ። ቪንጌጋርድ ድሕሪ መበል 15 መድረኽ ኣብ ዝሃቦ መግለጺ፣ ጌና ኣብ ናይ ብጫ ማልያ ውድድር ተስፋ ከም ዘይቆረጸ፣ ንኽዕወት ድማ ኣብ ዝተረፉ መድረኻት መጥቃዕትታት ከካይድ ምዃኑ እዩ ገሊጹ ነይሩ። ነዚ ዝኣተዎ ቃል ንምትግባር ድማ ቪንጌጋርድ ኣብዛ መድረኽ ንፖጋቻ ብመጥቃዕትታት ከናውጾ ዝረአ ዘሎ። ጸወታ ንኽዛዘም 6 ኪሎ ሜትር ምስ ተረፎ ኤንሪክ ማስ ንኻልኣይቲ ጉጅለ ናይ 46 ካልኢት፣ ንናይ ፖጋቻን ቪንጌጋርድን ድማ ናይ 3 ደቂቕን 30 ካልኢትን ናይ ግዜ ጌጋ ኣንጺፉሎም። ኣብ ቅድሚት ዝጸንሐ ኣባል ቪዝማ ቪክቶር ካምፔናርትስ ሕጂ እውን ቪንጌጋርድ ትንፋስ ረኺቡ ብሳልሳይ መጥቃዕቲ ንኽምለስ ዕረፍቲ ንኽፈጥረሉ ኣብ ቅድሚት ወጺኡ ክስሕቦ ጀሚሩ። ጸወታ ንኽዛዘም 3.8 ኪሎ ሜትር ምስ ተረፎ ቤን ሄሊን ቫለንቲን ፓረት ፔይንትረን ንመራሒ ኤንሪክ ማስ ተጸንቢሮሞ። ኣብዚ ርሕቀት ድማ እዞም ሰለስተ ተቐዳደምቲ ንጉጅለ ፖጋቻን ቪንጌጋርድን ናይ 2 ደቂቕን 45 ካልኢትን ናይ ግዜ ጌጋ ኣንጺፎም። ጸወታ ንኽዛዘም 3.2 ኪሎ ሜትር ምስ ተረፎ ዮናስ ቪንጌጋርድ ብሳልሳይ በርቃዊ መጥቃዕቲ ተመሊሱ። ፖጋቻ ሕጂ እውን ንመጥቃዕቲ ቪንጌጋርድ መልሲ ረኺቡሉ እዩ። ቤን ሄሊን ቫለንቲን ፓረት ፔይንትረን ብዝገብርዎ ዝነበሩ መጥቃዕትታት ንኤንሪክ ማስ ገዲፎሞ ንቕድሚት ገስጊሶም። ኣይጸንሑን፣ ሳንቲያጎ ቡትራጎን ኤንሪክ ማስን ተመሊሶም። ቁጽሪ ናይ ቀዳመይቲ ጉጅለ ድማ ናብ ኣርባዕተ ተመሊሱ። ጸወታ ንኽዛዘም 2 ኪሎ ሜትር ምስ ተረፎ ቀዳመይቲ ጉጅለ ንናይ ፖጋቻን ቪንጌጋርድን ጉጅለ ናይ ደቂቕን 55 ካልኢትን ናይ ግዜ ጌጋ ኣንጺፋትሎም። ጸወታ ንኽዛዘም 1.1 ኪሎ ሜትር ምስ ተረፎ ታደይ ፖጋቻ ንመጥቃዕትታት ቪንጌጋርድ ዝኸውን ግብረ መልሲ ሂቡ። ኣብዛ መድረኽ ዓጢቑ ዝኣተወ ዝመስል ቪንጌጋርድ ግን ንመጥቃዕቲ ፖጋቻ ኣምኪንዎ። ቤልጂማዊ ኢላን ቫን ዊልደር ሃንደበት ናብ ቀዳመይቲ ጉጅለ ብምሕዋስ ንወዲ ጋንቱ ቫለንቲን ፓረት ፔይንትረ ንምሕጋዝ ንቀዳመይቲ ጉጅለ ክውጥጣ ጀሚሩ። ኣብ መወዳእታ ኣብ መንጎ ቤን ሄሊን ቫለንቲን ፓረት ፔይንትረን ብዝተገብረ ጸወታ ውድድር ድማ ፈረንሳዊ ኣባል ሶዳል ኩኪስቴፕ ቫለንቲን ፓረት ፔይንትረ ንውድድሩ ብ4 ሰዓትን 3 ደቂቕን 19 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣየርላንዳዊ ቤን ሄሊ ብተመሳሳሊ ግዜ ካልኣይ፣ ኮሎምቢያዊ ሳንቲያጎ ቡትራጎ ብ4 ካልኢት ድሒሩ ራብዓይ፣ ታደይ ፖጋቻ ብ43 ካልኢት ድሒሩ ሓሙሻይ፣ ቪንጌጋርድ ካብ ፖጋቻ ብ2 ካልኢት ካብ ዕዉት መድረኽ ድማ ብ45 ካልኢት ድሒሩ ሻዱሻይ ተርታ ሒዙ። ኣባል ኢንተርማርሸ ቢንያም ግርማይ ካብ ዕዉት መድረኽ ብ28 ደቂቕን 16 ካልኢትን ድሒሩ መበል 158 ተርታ ሒዙ ውድድሩ ዛዚሙ። ዛጊት ተኻይዶም ኣብ ዘለዉ 16 መድረኻት ቱር ደ ፍራንስ ስሎቬናዊ ታደይ ፖጋቻ ብ58 ሰዓትን 24 ደቂቕን 46 ካልኢትን መሪሕነቱ ዓቂቡ። ዮናስ ቪንጌጋርድ ብ4 ደቂቕን 15 ካልኢትን ድሒሩ ካልኣይ፣ ጀርመናዊ ፍሎሪያን ሊፖቪትስ ብ9 ደቂቕን 3 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ቢንያም ግርማይ ብ3 ሰዓትን 48 ደቂቕን 18 ካልኢትን ድሒሩ መበል 134 ተርታ ሒዙ ኣሎ። ብነጥቢ ኢጣልያዊ ጆናታን ሚላን ብ251 ነጥቢ ቀዳማይ፣ ስሎቬናዊ ታደይ ፖጋቻ ብ240 ነጥቢ ካልኣይ፣ ኤርትራዊ ቢንያም ግርማይ ድማ ብ169 ነጥቢ ሳልሳይ ተርታ ሒዙ ኣሎ። ታደይ ፖጋቻ ብ60 ነጥቢ መሪሕነት ኣንበሳ ዓቐብ ደጊሙ ተረኪቡ። ፈረንሳዊ ሌኒ ማርቲነዝ ብተመሳሳሊ 60 ነጥቢ ካልኣይ፣ ሆላንዳዊ ኣባል ኢኒዮስ ቲመን ኣረንስማን ብ48 ነጥቢ ሳልሳይ ተርታ ሒዙ ኣሎ። ጀርመናዊ ሊፖቪትስ መሪሕነት ብሉጽ መንእሰይ ዓቂቡ ወጺኡ። ብሪጣንያዊ ኣባል ቲም ፒክኒክ ኦስካር ኦንልን ፈረንሳዊ ኣባል ኣሬካ ኬቨን ቫኩሊንን ድማ ይኽተልዎ። ብጋንታ ቲም ቪዝማ ቀዳመይቲ ኮይና ትመርሕ ኣላ። ዩናይትድ ኣረብያን ኤምሬትስ ብ15 ደቂቕን 8 ካልኢትን ድሒራ ካልኣይ ተርታ ሒዛ ኣላ። ቱር ደ ፍራንስ ረቡዕ 23 ሓምለ መበል 17 መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 160.4 ኪሎ ሜትር ዝርሕቀታ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ሉል ዕንቁ ባሕሪ ክንዳኻ ኣይዳረግን። ኣታ ሓባሲ ንብዓት፣ ኣታ ደባሲ ሃገር፣ ኣታ ዘይትጠልም ኤሪትራዊ ኣፍሪቃዊ ጸሊም፣ ቢንያም ብርኪ ሊሎ ተስፋ ዝወለዶ፣ ኣቤት ራእይ ዓይኒ ንስሪ ኣግዚምካና ዓቢ ክብሪ።